سلام سلام دبسي خاب سولو ميديا نحكي ويدما سولو ميديا فور تروز كلهم ساعتين تقاتلتين أبزلهم سلامن تعنا مخونكم نتمنخو لو معات ما قدمي تمالي مثلني حونا داويت كاب داويت تي في بزعبا أدوناي زم حلالفو بروجرام نعوخ من السيلة متى مخنياتو بزحات إيرتران أحوات كاب دقة كاب أفريقيا كاب سفلالي شجر زلوا هجرات ناب كندا خمسو قال يوم 3,000 خفيلهم قال يوم دما سبونسر تغير لهم بتسفى أبزمت يوم هيوتهم كغيروا هيوت بيسوهم كغيروا ناتصبي 5 عينات كاب حكي زرحة نجر كسمع خلو نايب حكي قوي ثلاث فتر نزي مريم تخجبر لونينا حجخا أدوناي زبهال تيك توكر ناب إثيوبيا خيدلو بزعبا نمملاس زملكتن بزعبا بكندا زول هيوتن نيشتي ነገር ክነግረናይ መጀመርታ ግን بزعبا زن كندا زملكت ብዙሕ ግዜ እንደጋግሞ ዘለና እታ ኣብኡ ዘለኩም ትጽቢት ካብ መጠን ላዕሊ ኮይኑ ከይጸንሕሞ ድሓር ናብ ዘይተደለየ ጭንቀትን ካልእን ከይተኣቱ ዝብል ሓሳብ ካናዳ ምኻድካ ይተርፍኒ ግን ከድካ ካልእ ነገር ከይትጽበ that's why ናንዛረበሉ ዘለና ነኸይድስከ ከካናዳ ነው የመጣው አዶናይ አይደል? ቅርብ ጊዜ ነው የመጣው። አዎ። ተመልሶ ወደ ነበርክበት የመሄድ ሐሳብ የለኝም። ለቫኬሽን ካልሆነ በስተቀር የለኝም። እውነት በቃ እዚሁ ነው ያለው ማለት ነው። ተመችተሃል? በጣም አሳምነውናል። እነዛው ካናዳ ተመሊሰናይ ምኻድ መደብ የብለይ ቫኬሽን ጥራሕ እንተ ዘይ ኮይኑ ይዝብል ዘሎ ነገሮች አሳመ የነሱ ይሄ ሞደርን ስሌቨሪ የነሱ ሰራተኛ እንድንሆን አሳምነውናል። በቃ ቪዛ ለማግኘት በቃ በጣም ከባድ አደረጉት፣ አፕሩቫል ለማግኘት ከባድ አደረጉት ምናምን። እዛ ገብተህ የምታገኘው በቃ መልፋት ነው። ለ12 ሰዓት ነው የሚሰሩት በየቀኑ እንገርሻ ሐቁን አሚኖ ምናይም ቪዛ ንኽትረክብ ከቢድ ከም ዝኸውን ገይሮሞ በሐፍሻ ብኺድ ካናቶም ዘመናዊ ባሪያ ኢኻ ትኸውን እንዳበል ይዝመጽ ዘመን ወደዚህ ሀገር እውነት እቺ ሀገር ማለት ነው ከመረጥክ ሁሌም ሀብታም መሆን አቅም አለክ፣ ደሃይ መሆን አቅምም አለክ። ህይወታቸው የተበላሸ ሰዎች ታያላችሁ፣ ህይወታቸው በደንብ አድርገው የተቃና ሰዎች ታያላችሁ። 12 ሰዓት 6 ቀን ይሰራሉ፣ አንድ ቀን እረፍት አለቻቸው። እሷ ቀን ማስቤዛ ለመግዛት ወደዚህ ለማለት ህይወት የለም ንገርሽ። 6 መዓልታት 12 ሰዓታት ይሰርሑ ኣብተን ዘለዎም 2 መዓልቲ እረፍቲ ወይ ሰንበት ወይ ቀዳምካ አስቤዛን ምግባር ወይ ካለ ነገራት ንምግባር አረፍት ዝባሃል ይብሎምን እኛ የሚመስለን በዶላር ስለሚከፈሉ ሀብታሞች ናቸው ብለን እናስባለን። ግን እዛ ሄደው በዶላር ተከፍሏቸው በዶላር ነው የሚከፍሉት። ስለዚህ መንግስቱ እንዳለ ቁልፍልፍ አድርጓቸዋል። እዚህ አሁን ተወልደን ያደግንበት ነው እናቃለን። ዶላር ስለዝኸፍሉዎም ንሕና ብዙሕ ዝኸፈሉ ወይ ጥዑም ህይወት ዘለው ኮይኑ ይስማዓና። ግን ዶላር ይኸፈሉ በዶላር ካ ይኸፈሉ ስለዚህ ዘሰይሚ ወላ ሓንቲ ፍሉይነት የብሉን ይዝብል So look at that. $11 ብቻ ነው ያለኝ ባንክ አካውንት ውስጥ። ከዚህ ኤርቢኤንቢ ደግሞ መቼ እንደምወጣ ላሳያችሁ። ከዚህ ያለውበት ቤት ቫይራል ወጥቼ ነበር which is በረንዳ ልወጣ ነው ብዬ እውነቴን ነው የምላችሁ። ተስፋ እንዳትቆርጡ። ይህ ቪዲዮ እናንተ ሼር ሳረገው ያለቀስኩኝ አይ ኖ ምን ይሉኛል ብዬ ላስብ እችላለሁ። ግን እውነት ጨለማ ውስጥ ያሉ ሰዎች እነሱን ተስፋ ያሳያል፣ ለነሱ ተስፋ ይሆናል። እንዴት መውጫ መግቢያውን እንሞክራለን አትሊስት። እዛ ግን መንግስቱ ኦሬዲ አውቆበት ነቅቶብሽ ነው የሚጠብቅሽ። እንዴት አድርጎ አንቺን ቁልፍልፍ አድርጎ ሰራተኛ ነው። ኣብ አፍሪካ ከመጌርካ ክነብር ከም ዘለካ ወይት ህይወት ከመጌርካ ክትመርሖ ከም ዘለካ ንሕና ጸቢቕና ንፈልጦ ኢና። ናቡ ምስከካ ግን እቲ መንግስቲ ናይ ካናዳ ይኹን ወይ ቀዳማይ ዓለም ዘለው መንግስታት እቲ ሲስተም ናይ ተዓዲ ጽቡቅ ጌሮም ኣጽኒዖም ሒዞሞ ስለ ዘለው ብኸመይ ክሕዙኻ ከም ዘለዎም ስለ ዝፈልጡ ቁልፍልፍ ኣቢሎም እዮም ዝሕዙኻ ወይ ኣትሪሮም እዮም ዝሕዙኻ ይዝብል ድርግሽ መኪና ያስገዙሃል አሳምነው መኪና ያስገዙሃል በብድር ቤት ኪራይ ስትከራይ ደግሞ በቃ ጸዳ ያለውን ትፈልጋለህ ትከራያለህ እሱ ከዛ የምትገዛቸው ነገሮች አሉ በብድር ስልክ ለራሱ በብድር ነው ባይዘው ይሁሉ ቢሎች ለመክፈል
ስራ ማቋረጥ አይችሉም አንድ ፔይቼክ ወይም አንድ ክፍያ ካመለጠች በረንዳ ለመውጣት የሚቃረቡ ሰዎች ናቸው በጣም መጀመርታ መኪና ከም ትገዝ ገብሩኻ ድሓር ጥዒዝ በለ ገዛ ከም ትካረ ገብሩኻ ኢቭን ሞባይል ንኽትገዝ ከማን ብልቃሕ ከም ትገዝ ገብሩኻ ሙሽዑ ቢል ናይ መኽፋል ወይ ናይ ተስተለቃሕካየ ነገር ንኽትከፍል ዕረፍቲ ዘይብልካ ኢኻ ትኸውን ካብ ስራሕ ሓንሳብ ተዳ ኣቋሪፅካስ ሆምለስ ናይ ምዃን ወይ ካብ ገዛ ናይ ምውፃእ ነገራት እውን ከጋጥመካ ክሳብ ዝኽእል እዮም ዝገብሩ بحافظ شخم زي تعرف بسرح كم تتصمد يوم زجبرها يزبل لو هابش كم تسوي ولا ينو ملش كلهم جن شجرو من دنا مسالش لبس لما جزات ركاش عرقه منجستهم بتأم سمارت ناتشو اللبس لما جزات يعني هالودار له سلزي ببالة شبر جسته زنت فوا مالت شال لما نتصرف جزال له ساعات ندزي ترجع له دنانو أنت أمنت نجار كدان يكون ويكال نجارات ركاش كم زخون يجير وقت منجستي أبزار فيديو ناي أدوناي كم سمعنا أدوناي نكندا أيملسني نباكيشين أنت دازي كوينو كنبر أيملسني مخناتو كندا modern slavery معبل دبلة بارنتيو كيف تخا ماكينة بزوخا كيف تخا أبعداء توخا نعوه تكفل كراي جزاها تكفل أبيد كاستر فكان قريلن شديش تمعلتين 10 ساعات تسرح عرفت زبها ليلن هيود بها ليلن يلو حجي تحققين كوميدي تحقي كومي كونن من كندا يكون كطابق دلي كلاي نتزمت سب نتينا كندا كمت زدل سب كم زعينت حواريتها ويدما خم زعينت انفورميشن تلز نغركو اي متني مالت هيكونن مخنياتو نامنت انا اب ارترا ابز نبر كله اوان نايلوم 20 قلملن عمت كابزي كاب كاب دغز متو كاب امريكا كندا اوروبا استراليا كمصو خلو سدت صبو ايكونن كم عدنا زمسلو نجار يلن قليلا من زارو جن الصوم أبدأ جايهم كنبروز مرتو سلازي ولا نجيرنا يوم دا نجورني نبز متسه صبوا أيكونن كندا أمريكا أستراليا إنه دقس صبوا أيكونن سدت صبوا أيكونن دابلو لك كسدت زجبرن نجار مسرحكو جنزب كفيلات سديدة حدين كندا ما بزح سب قاليو سبونسرشيب قالي دما جنزب كفيلي 13-14 العليو جنزب كفيلي يزمت قالي دما تبلع كلاي ساعة دقيمو خفيلو يزمت حتى انت اخبر دلي ادوناي كم زخبل كله مجمريا نجر اب كندا كقمت كله سراح سلازيفتو كراي جزا خفل سلازي كاله جو فاند مي اواصو لي زبل سبي Alright, so look at that. $11 ብቻ ነው ያለኝ ባንክ አካውንት ውስጥ ከዚህ ኤርቢኤንቢ ደግሞ መቼ እንደምወጣ ላሳያችሁ ከዚህ ያለውበት ቤት ቫይራል ወጥቼ ነበር which is በረንዳ ልወጣ ነው ብዬ እውነቴን ነው የምላችሁ ተስፋ እንዳትቆርጡ ይህ ቪዲዮ እናንተ ሼር ሳረጋው ያለቀስኩኝ አይ ኖ ምን ይሉኛል ብዬ ላስብ እችላለሁ ግን እውነት ጨለማ ውስጥ ያሉ ሰዎች እነሱን ተስፋ ያሳያል ለነሱ ተስፋ ይሆናል እኔ ልንገራችሁ ማለት ነው ወደዚህ ካናዳ ስመጣ ማንንም ሰው እውነቴን ነው የምላችሁ ማንንም ሰው ተማምኜ አይደለም የመጣሁት በፍርሃት ወደ ካናዳ ነው የገባሁት ከአሜሪካ ጠበቃ አሳይለም መጠየቅ አትችልም ብሎኝ ከዛ ኬዝ ትክክለኛ አይደለም ዲናይ ልትደረግ ስለምትችል ወደ ካናዳ ብትሄድ ይሻላል ይህ ውሳኔ የወሰንኩት ካናዳ ለመግባት በ5 ቀን ውስጥ ነው ያው ማአት ሰዎች እያስፈራሩኝ ካናዳ እንዳትሄድ ካናዳ ጥሩ አይደለም ካናዳ እንደዚህ ነው እየተባልኩኝ ማለት ነው ከዛ ከአሜሪካ ግን ማለት ነው እውነቴን ነው የምላችሁ ሰዎች ሳልሰማ ማን እንደሰማውኝ አላቅም የሆነ ልቤ ማለት ነው እግዚአብሔር ነው I don't know ልቤ የሆነ ነገር ገፋፋኝ ወደ ካናዳ እንድገባ ማለት ነው ምንም ሳላቅ እውነቴን ነው የምላችሁ ስልኬን ጥዬ ነው የገባሁት ራሱ ፈርቼ ማለት ነው ማንንም ሰው ሳላቅ ጠበቃ ብቻ ያበሻ ጠበቃ አግኝቼ እሱ ተስፋ አድርጌ ነው የገባሁት ከዛ ማለት ነው ወደ ካናዳ ስገባ እንዳለ ሸልተር ውስጥ ነው የኖርኩት ካብ መጀመሪያ ግን ሓደ ዝጽዕረሉ ኩሉ ሰብ ነናቱ ወህበት ምድሎ ሓደ ዝጽዕረሉ ነገር ነይሩ እቲ ዝጽዕረሉ ድማ ዝገበርካ ጌርካ
ولا بتي ناتو قنقاسي سقط هنا فمس زخون كوين كابكا دقبل كاجيركا فمس كون هبوب كون تفلات أي كون يزبل ያለነው ደደብ ሁኑ ድድብ ማለት ነው ስሙ ማሰባቆሙ አብዛኞቻችሁ ማለት ነው ከመጠን በላይ ታስባላችሁ የኔ ሳይንቲስቶች ስሙ ሳይንቲስት መሆን አቆሙና ማለት ነው ድድብ ስትል ገንዘቡ ምጥት ድድብ ስትል በረከት ቅብል እዛው አሳቢ ስትሆንስ ጓደኛዬ እንትን ቢያረገኝስ እንደዛ ቢያጋጥመኝስ ካልኩሌት ታደርጋለህ የራስን ውድቀት ለማምጣት እኔ የራሴን ውድቀት ካልኩሌት ማድረግ አቆምያለሁ ምክንያቱም ድድብ ያልኩኝ በረከት አሯራጭ ሆኛለሁ በቃ በረከቴ ብቻ እንዲመጣልኝ ነው የምፈልገው ሌላ ነገር ግዴታ አይለኝም ድድብ ማውራ ነገርም ለራሱ አላቅም በቃ እናገራለሁ ካሜራዬን ከፍቼ አሁን የተናገርኩት ነገር እኮ አንዳንዱን ያልናድድ ይችላል ግን አንዳንዱ ያናድዳል ብዬ ማሰብ አቆምያለሁ ድድብ ለበረከቴ ድድብ ለገንዘቤ ድድብ ለስኬቴ ድድብ ለታዋቂነቴ ድድብ ለሁሉም ነገር ድድብ እዛው አዋቂነትማ ኖረንበታል እኔ አውቄ ማለት ነው ያገኘሁት ምንድነው ዝምታ አውቄ ምን ያገኘሁት ምንድነው መታሰር ራሴን መቆጣጠር መፍራት መጨናነቅ እንደዛ ቢሉኝስ ድድብ በቃ እንዴ ደደብ ሰውም ያልፍለት ዘመን ራሳችሁን ውድድ ስታረጉ ማለት ነው ቅጥል ቆንጆ ነኝ ህይወቴ የተቃና ነው ተመችቶኛል ገራሚ ህይወት አለኝ ስትሉ ማለት ነው ሰሪያቢያችሁ ብዙ ብየው አልጎተትም ሳይ ታባቱ I'm a fucking superstar ተመልከቱት እዚህ ውስጥ ስንት ሰው እንዳለ ማለት ነው እነዚህ ሰዎች ግን ስለናንተ ምንም አያስቡም ሰው ምን ይለኛል ብላችሁ አትጨናነቁ ይኸው ዘፈን ከፍታለሁ እጨፍራለሁ ሰው ያየኛል እብዱ ነው ይለኛል who cares look see ማንም ግድ አይሰጥም ሁሉም ሰው የየራሱ ህይወት እየኖረ ነው እዩት አይ ስፒከሩን ይዘዋለሁ ይሁና ተማሩ መማር ነው ያለባችሁ just like that it's simple ሰው ያያችኋል ማንም ሰው ስለናንተ ግድ የለውም እንደ እብድ ከፈለጋችሁ hey እንደፈለጋችሁ come on እንዴት ስለዚህ ሕጂ ኣብ ሰዓት እዚ 2.4 ሚሊዮን ፎሎወርስ ዘለዎ ሰብ ኣብ ኢትዮጵያ ዝተንከዮ ነገር ናብ ወርቂ ዝልወጠሉ ሰብ አድቨርታይዝ ገብረሎም በቃ ወጪስ ዝኾነ ቲክቶክ ገብር ቲክቶክ ገይሩ ድማ ከምዚ ዘሓፍትና ትብሎ ዘላ ሰላችሁ ሰዎች ልክ አይደላችሁ ስንት እንደተሰጠው እኔ ልንገራችሁ ሶ ከላይ የምታዩት ይሄ 5.5 ሚሊዮን የሚለው ኮይን ሳይሆን ላይክ ነው ያገኘውን ኮይን እኔ ማወቅ የቻልኩበት ምክንያት ዩኤስ እና ካናዳ ራንኪንግ አለ ዴሊ ራንኪንግ በየቀኑ ሰዎች በተሰጣቸው ኮይን ልክ ከአንድ እስከ 100 ራንክ ይደረጋሉና አዶናይ ሁለተኛ ለመሆን ያገኘው ኮይን ደግሞ 450,000 ኮይን ነው 450,000 እንደዚህ ካልኩሌት ስታረጉት 66% ቲክቶክ ይወስዳል ለአዶናይ የሚቀረው ወደ $2,500 ገደማ ነው $2,500 ናይ ካናዳ ምክንያቱ ቲክቶክ ኩሉ ተአድራሽኡ መንበሪኡ ናብሩ ኣብ ካናዳ ስለዝብል بناي كندا دولار يوم تخفلو سازي كلتشحن $500 كاب حانتي معناته كله تي ناتو فيديوهات مبزحتو بمليونات 1.9 كلتا مليون 1.5 مليون كم ساعة عينتي سلازي تصبق جنزب زركب كوين يسمعني كابو حليف كارما بيت سبدو ما كمتي نسو زبلو رخوبات بيت سبين ስለዚህ ካብ ካናዳ መጽዩ አዶናይ ክነብር ኣብ ኢትዮጵያ ክነብር ይምረጽ ስለምታይ መጀመሪያ ስራሕ ይፈቱኒ ካልኣይ ከምዝሳት እንዳግበረ ክነብር ክእለት ዘለዎ ሰብ ብጣዕሚ ንፉዕ ቲክቶከር በቲ ዝረኽቦ ናይ ቲክቶክ ገንዘብ ኣብ ካናዳ ኣጸቢቑ ማለት ካብዚ ሕጂ ዝረኽቦ ኣጸቢቑ
ብዙሕ ገንዘብ እንተራረኺቡ ኣብዞን ክነብር ኸሊ ጽቡቕ ናብራ ክነብር ኸሊ ካብዚ ንላዕሊ ግን ኣብ ኢትዮጵያ በዚ ሕጂ ዘለዎ ደረጃ ሃብታም ንኣዶና ይደሊ ምሁር ሰብ ንኣዶና ይደሊ ኩሉ ሰብ ንኣዶና ኢንተርቪው ከግብር ይደሊ ኣብታ ዓደሲ ከም ሓደ ሮል ሞዴል ገይሮም ዝሪእዎ ሰብ እዩ አዶናይ ወሎ ግፋታ ጃንረፋቱ ያለው አዶናይ ወሎ ግፋታ እናመሰግናለን ወሎ ግፋታ እናመሰግናለን በጣም ነው የምንወደው በጣም የሀገሬ ልጆች በእናታችሁ በጣም ነው የምወዳችሁ። ዛሬ በጣም ደስ ብሎኛል። እግዚአብሔር እንደሚወደኝ ያየሁት፣ እናንተም እግዚአብሔር እንደሚወዳችሁ ያየሁት። እንዴት እዚህ ቦታ ላይ እንደደረስኩኝ አላቅም፣ እኔ አላቅም፣ ግን በጣም ደስ ብሎኛል። ዝሓፍቲ እዚኣ ረኣይዋሞ አንድ ቪዲዮ እንዴ ነሽ ነው አሪፍ ነገር አረምሽ ነው አንድ የሆነ ነገር ሰርፕራይዝ ማለት ይሄ ነው። ተገናኝተናል። እንግዲህ ያው እንደምታዩት ጸዴ ቪዲዮ ከዚህ በላይ ምናል ንኣዶናይ ምርካባስ አይ ካን ቢሊቭ ዲስ ኢላ በቃ ነዚ ከም ሓደ ፍሉይ ሰብ ጌራ ወሲዳቶ ምክንያቱ ሰብ መብዛሕትኡ ግዜ ህቡብ ሰብ ፍሉጥ ሰብ ኣፀቢቑ ይፈቱ ካልኣይ እቲ ሰብ ድማ ሕጂ ዝኾነ ትምህርቲ ዘለዎ ቪድዮ ሒዝካ መፂኻ ድሰምዖ ሰብ የለን ትምህርታዊ ቪድዮ ሒዝካ መፂኻ ድሰምዖ ሰብ የለን ግን ከምዛት ዓይነት ከምዚ ናይ ኣዶናይ ከምኡታት ዓይነት ወይ ድማ ከም ናይ በዓል ዶክተር ሻሮን ምክንያቱ ኩሉ ሰብ ናይ ጥዕና ፀገም ስለ ዘሎ ኣቀራርባ ፍልጠት ናይ ዶክተር ሻሮን ብጣዕሚ ፅቡቅ ስለ ዝኾነ ከምኡ ዓይነት እንተደኣ ኮንካ የስ ብዙሕ ፎሎወር ክትረክብ ትኽእል ከምኡ ኮይኑ ኸማን ኢና ሕጂ ዶክተር ሻሮን ሲ ሺዝ ዶክተር እንደገና ትትቦ ፍልጠት ካብ መጠን ላዕሊ ፅቡቅ እዩ ግን 200 ገለመለን ፎሎወርስ እዩ ዘለዋ እቲ ኮሜዲ ዝገብር መስሓቅ መንሽማ ሓሪሳ መንሽማ ጠኒሳ ከምዚ ኮይና ዝብል ግን ልዕሊኣ ኣለዎ ልዕሊኣ ሰብ ዝርኤሉ ምክንያቱ ሰብ ትምህርቲ ኣይፈቱን ቆይ አንዲያ ጭፈራ እየወጣው ነው እንግዲህ አሁን አንተ እንዴ ነው እንደፈለኩት ጨፈር እንዴ እኔም በጣም ነው የምወደው ዋይን ጠጥተናል ራስ በልተናል ጠገብሽ በጣም ሆዳ ማርልሽ ማንቺ ነይ አይደለሽ አበላልሽ ከምዚ ኣዶናይ ሲ ሬስቶራንት ኸይዱ ምስ ዓርኩ ከምዚ ገይሩ ሓንቲ ጓል ተፋሊጡ ምስኣ ተባይሱ ምስኣ ተዓሪቑ ነታ ዝነበረት ገዲፏ ከምዛት ዓይነት ሰብ 1.5 ሚሊዮን 2 ሚሊዮን ከምዚ ሰብ ክርኢ ዝደሊ ሰብ ከምዚ ነቲ ክቡር ነገር ደይኮነስ ሕሱር ነገር ይዝፈቱ ሰብ መንሽሙ ከምዚ ገይሩ ተባይሱ ተዓሪቆም ተፈላለዮም ሕጂ ድማ እንደገና ከምሳቲ ሰብ ከምሳት ይደሊ ስለዚ ኣዶናይ ብጣዕሚ ፌመስ ኮይኑ ምእንቲ ክፍምስ ምእንቲ ክፍለጥ ዘይገበሮ ነገር የለን ከምቲ ዝደልዮ ድማ ኮይኑሉ ስለዚ ንኣዶናይ ስራሕ ንዘይፈቱ ሰብ ኣፍሪቃ ይሓይሽ ወይ ድማ ኣብ ኣፍሪቃውን ፅቡቕ ገንዘብ ሒዝካ ፅቡቕ ናይ ኢንቨስትመንት ኣእምሮ ሒዝካ ከዓ ኣፍሪቃውን ፅቡቕ እዩ ፅቡቕ ክትዓቢ ትኽእል ኢኻ ኣብኡ እንተደኣ ብዙሕ ዘይተተንከፈ ነገር ስለ ዘሎ ክትዓቢ ትኽእል ኢኻ ግን ሴይፍ ኣይኮነን ኣብ ኣፍሪቃ ዝግበር ንግዲ
ፈላጣት ክዛረቡ ከለዉ ኣብኦም ከም ምድቃስ እዩ እዮም ድብሎ ኣብኦም ደቂስካ ኣሰሪሕኻ ክድቅስ ኣይትኽእልን ኢኻ ክትወድቕ ትኽእል ኢኻ ክወድቕ ኢልካ ስለትፈርሕ ፅቡቅ ጌርካ ይድቅስን ኢኻ ሕጂ ልክዕ ኸምኡ እዩ ስለዝኾነ እዩ ሰብ ካብ ፖሊስ ካብ ሃገር ናብ ሃገር ኣብ ኣፍሪቃ ዝነብር ህዝብና ብምሉእ እሲ ካብ ኢትዮጵያ ንኡጋንዳ ካብ ኡጋንዳ ንኣንጎላ ካብ ኣንጎላ በቃ ኣብ ፍርሒ ኣብ ራዕዲ ኣብ ምህዳም እዩ ዝነብር ኣብ ካናዳ ዘሎ ሰብ ኣብ ኤሮጳ ዘሎ ሰብ ኣብ በዓል ኣሜሪካ ዘሎ ሰብ ኣብ በዓል ኣውስትራልያ ኢኖ ኣብቲ መሰል ሰብ ዝሕልወሉ ሰብ ከም ሰብ ዝኽበረሉ ግን በረኸት እዩ it's a blessing በቃ በረኸት እዩ ኣብቲ ናይ ኣዶናይ ኣብቲ ናይ ዳዊት ሓደ ሰብ ኮመንት ገይሩ ጽሓፉ ሪኦ ነይረሲ ኣነ ኣብ ካናዳስ ኣብ መፄ ህይወተይ ዝተቐየረ ሰብ እዩ ማስተርስ ኣብዘ ገይረ ተማሂረ ማስተርስ ገይረ ጽቡቕ ስራሕ ሕነብር ኣለኹ ስለዚ ሕማቕ ነገር ብዛዕባ ካናዳ ኣይትዛረብ እዩ ሕጂ ኩሉ ሰብ ናብ ካናዳ ዝመፀ ተማሂሩ ማስተርስ ኣለዎ ማለት ኣይኮነን ግን መዓት ብጣዕሚ ብዙሕ ዕዉት ሰብ ከምቲ ኣዶናይ ዝበሎ ሓደ ወርሒ ክልተ ወርሒ እንድሕር ደኣ ኣኽራይ ገዛ ሓደ ከፍ ኢልካ ሆምለስ ከምኡ ይኮነን ተሸገረ ሰብ ግን ኣሎ ዝሽገር ሰብ ኣሎ ስራሕ ዝስእን ሰብ ኣሎ እዚ ኣብ ኩሉ እዩ ግን ብዙሕ ሓገዛት ደቅና ጽቡቕ ነምህረሉ ደቅና ጽቡቕ ንኸድነሉ ጽቡቕ ነብላዓሉ ከምቲ ኣዶናይ ዝብሎ ዝነበረ ኣይኮነን ክዳን ጥራይ ሕሱር ካልእ ነገር ኩሉ ከምኡ ይኮነን ክዳን እውን እኮ ክቡር ኣሎ ክቡር ክዳውንቲ ኣሎ ሕሱር ክዳውንቲ ኣሎ ኣገዲዶም ማኪና ግዞኻ ተደሊኻ ማኪና ትገዝእ ተደሊኻ ብእግረኻ ትኸይድ እንተደሊኻ ብትሬን ትኸይድ እንተደሊኻ ባስ ከምድላይካ ማንም ሰብ ኣገዲዱ ኣብ ዕዳ ዘእትወካ የለን ስለዚ ብሓፈሻ እንታይ ኣኽብል ደለየ ደይብ ሓወይ ኣቕሪብካዮ ዘለኻ ኣዶናይሲ ንምሳሌ ዝኸውን ኣይኮነን እቲ ካልኣይ ሰብ ናይ ብሓቂ ኣብ 4 ወርሒ ስራሕ ክረክብ ኣይከኣለን ነዚ ድማ ከምዚ ሓወይ ደስታ በላይ ዝበሎ ስምዓይ ኣብዚ ኣብዚ ዓለም እንተሃልያ ኣነ ካናዳ ካብ ዝመፅእ እዛ ሲስተም ትብል ቃል እንታይ ሲስተም ዋላ ዝኾነ ዕንቅፍ ኢልካ ተወዲቕካስ ያ እዚኣ ብርከይ እንዴት ሃሲልካስ ኣብቲ ሲስተም ስለ ዘይኣትኻ ኢኻ ንዕንቃፍን ሲስተምን እንታይ ኣራኺቡ ማይ ፀሚእ ክሰቲ ለካስ ኣብ ሲስተም ስለ ዘይኣትኻ ኢኻ ሓዲሳትኩም ዳታ ቃል እንታይ እዩ ኣነ ይርዳእኒ ብፍላይ እቶም ሓደሽቲ ትመፁ ብኸምዛ ቃል ዝያዛ ሲስተም ዶ ገለ ትበሃል ላሕ ከብልኹም ዳዊት ዴቭ ሓደ ካብቶም ዝፈትዎም ዘድንቖም ዩቲዩበራትና እዩ ምክንያቱ መፀፀፅ ጥራሕ ክብላ ሕልፋን እዛ ግዜ ናይ ሕልናውን ስለ ዝሕውሰላ ብጣዕሚ እየ ዝፈትዎ ሕጂ ተዘይተጋግየ ኣብ ቀረባ ግዜ ንካናዳ መፅ ይመስለኒ ሕጂ ምስ መፀ ሲስተም እናበሉ እናዊፆም መምር ቀቲልኒ ይስሓቅ ሕጂ ዴቭ ዓርከይ እንታይ መሲልካ ኣይትፅላያ ሲስተም ኣሎ ግን ከም ዝበልካዮ ኣብዝሕዎ ዳ ኮይኖም እምበር ሕጂ ኣነ ሄልዝ ኬር ሲስተም ትራንስፖርቴሽን ሲስተም ባንኪንግ ሲስተም ወይ ከዓ ኤምኤስፒ ሜዲካል ሰርቪስ ፕላን ሲስተም ኢለ ካብ ዘደንቁረካ ከምኦም በቲ ከም ኒው ካመር ንካናዳ ክንመፅእ ከለና ብፍላይ ንሕና ኤርትራውያን ዝገጥሙና ብድሆታት ንኡ መሰረት ገይረ ንዓና ከም ዝርዳእና ገይረ ከብረሃልካ ዴቭ ነብሲ ናብዚ ዓዲ ክንመፅእ ከለና ተናይ መጀመርያ 3 ዓመት እንጆይ ኣይትገብረና ፀላዕላ ዓይን ዝብላኻ ማለት እዩ ተናይ መጀመርያ ኣብ መበል 40 ዓመት ኢኻ ትፈትዋ ካናዳ እንጆይ ክትገብራ ትጀምር ንምንታይ ትልካኒ ኣብ ሲስተም ስለ ዘይተኸቢድ ስለ ዝኾነ መፍትሕ ግን ኣለዎ 3 ዓመት ስማርት ዝኾነ ሰብ ከማኻ መፍትሕ ኣለዎ ሕጂ ኣነ ሲስተም እናበልኩ ኣየደንቁረካኒ ከብረሃልካ ታቲካ በማሕርኛ ገለን ጥራሕ ትሰምዕ ኣነ ብትግርኛ ኣብረሃልካ ሲስተም ካፍቲ ሽግርና መሰረት ገይረ ማለት እዩ ሕጂ ስራሕ ክትኣቱ ትደሊ ምፅም ምስ በልና ኤርትራውያን ፈልጥ ኢኻ እዋልን ኣብ ስራሕ ክንኣቱ ኢና ንደሊ ሕጂ እቲ ካናዳውያን ዝሓትዎ ዝደልይዎ ነገራት እሱ እቲ ሲስተም ዝበሃል ማለት እዩ ሕጂ ረዙሜ ዝበሃል ኣሎ
أبز خونة سرح مستخيد رزومي يم دبلا رزومي غي حتى توكا سرح يلن هدي زي سيستم يعني معنا هجيتا رزومي انتايا ناتكا بروفايل أفتر رزومي ختصبغ خلال سوم زدلي وطلبات أفتر رزومي خمالاك خلالو مالتي مجمّر هذا حتى حاجي أب كندا work experience على كذا خبر ديسا مزاج ناي كندا experience كابي كله سمارت زغنا سبتا يقبر سيستم زفلت مالتي مئتاو سيستم قالو دي يلن زفلت تداخوينو volunteers دبالو كيدكا هذا معلتي نقلت معلت ولا طرح volunteer كقلقل دليت بلوم أبعد تسرح دبز اللخو province habitat for humanity زبالو فلنيا مولهم أو غير كاتقورص لهم storage لهم تسكم لهم نقلت معلت أغلتها شعفت رزوميها volunteer أقلقل نيرا إلكا experience على كندا إلكا با مزقوا مالت بروفايل كاتا غير كالله حفابيل كالله مالت كال إلكتريك حتصير كورسات توصل جيزي وصدلك نمنتاي نفس السيستم نغطات متى إلكتريك باليت جاك تبهلا الحج حدث حد يسب زي فلطة عدنا إلا نريا يفلتني أبز عد مسموس أخوي فليتي أنا خدتك أملا تدفتينكا تفنات أري حدا جنيا جغل تسعد قال يا توصدلك تا كورس توصده إلكتريك باليت جاك كورس وسيدة سيرتيفيكيت علني أفتارو الزمينة السيرتيفيكيت بالبوطة تتقع بروفايل كذا يتقور لك حاف رديان مبزحتو سب حجينا بكندا دمتصخا بإسرائيل ريستورانت قال لهم وسرح دل بإسرائيل كلنا هم نسرح سلازنا بالنا سئل كا ريستورانت يتوخاني ما بزحج فود سيفتي ليفل 1 بالله السا كورس توصدا حمشت 6 ساعات توصدلك السا زيدكا سيرتيفيكيت وخا سيرتيفيكيت ناي فود سيفتي ليفل 1 علني الكا تتقع سمارت سيفيز غورو غدزي مصيغا 3 عامات زيلوم يمدقسو دك عندنا فورت كليفت اوبريتور السات وزدا فتارو زميغا تتقع بروفايل كاتا يخون الله حافظ بالله زو مالتا مالت حجي اب سيستم تاعتلها مالت بحاصيروسي سيستم تاو مالت بروفايل ناي كندا وين زدليو ستاندرد بقع سب تخون الله مالت دسرح ابلاي مسغبركا يودادرو زين سيرتيفيكيت اللواني أفلطو ناي فورت كليفت ناي باليت جاك فود سيفت لني قال ملت بلتخون كحجي فولنتير كا أقلقي لني رأي سلازي اكسبيرينس ناي كندا وورك لني دسغاتا يكون كان لها بسيستماتي خالها ملو على سيستماتي تو قنا تعرف دقا حلي فكاش جواتي خالها كاب قرد دحن مالتي ازتاتي سيستم مالتي أجس سيستم كل خالو أي تطلع سيستم الله دحارك أسبقس حجي نبزع الدمس مسبلكا بفلاي بسبونسر بريفيوجي تدي كوين سبيتك حجي تمرعة تمساتك أو وشتي 3 ورحي دحر 3 ورحي يوم MSP زبوخا ميديكال سيرفيس بلان حجي أو وشت 3 ورحي قدم مملأ أنت دا حميمكا أيوة له هوسبيتال كيركا 10 دقيقة زبلك هذا دكتور ريكا قال مله تشيك اب غيركا قال مله $5,000 حساب مزكا بيل كوري جيب سيستم زي اتوسب لمطط مالتي ادزي دحنت دلي غتا يتقبر مش تسلست ورحي انشورانس ساعته ونادي تقولوني قال لك قاط مكاخلي سوا يقوروني زي مالتي دحر 3 ورحي قن ناي MSP سيستم ساعتها هوسبيتال كيت كابنت على مدانيت كابنت قالت ازتاتي سيستم بزو حلو اجي PR ون قسيل يدمصكا PR تديتو وايبكا سيستم اتخان مالتي ناي كندا مسكونكا زتاش متوي PR مسكونكا دحر ناي تشايلد بنفيت زبالالو قللو حجي زو كله تدميرو او وشت سيستم تغير كاسغاب تسقسق غيزي وسدلكاي ذات سواي صلع على عزبلخاتن 3 عامات ولا انك الزور يفقدوا الكانيوم دحر حدش نيو كاميرا كونكا مجمرا ايلو بقى عامات ملو تقبلوا خا ابغونها لايسنس فول دلو سب
تزيل خزورة يدخلنا حد عمت ملو زي سيستم زي مقتاو ملكتي دحر عمت كاتا إل كأنا بإن توهب ناي بي سي إذ نقرأ كذا اللغة وطرنطها لأخوون غلي قلت عمت ملوها سبك تسعنا يدخلنا بجكا سبيتها ويقل تديك وينا زنتهم فاير ايج السر شمونتا قال لايسنس اوصيهم جميعهم كشربوا قال غيكودو قال زتقبر حقي مثلني هم سامعني راه حدا سبترح خاتسن نغلط عامت ملو دا حارم فوق الكافول درايفر مسكون كاد لا كاسف تسعن مالتي زين معلو سيستمي مالتي دي بعرك حد سيستم تبزحو ابزحهم مالكا قصصهم هم زبالي لنقن ايتبل مالتي سيستم الله حبيبي ترديك كاغون تسفا قبر لافي دس حوي أملاخ زمن كوارخ نايب حكي صبوق فيديو مخنياتو سب نابتناي كندا سيستم تدعى زي اتيو اتنايب حكي انفورميشن تدعى زي رخيبو كعوة هايكلني كل سبكا ووهبت له لكع خمتناي ادوناي وهبتناي ادوناي اب كمزي اب تيك توك اب قلي ገንዘብ ምስ ሓዘ ከዓ ካልእ ዝውለድ ውህበት ክህሉ ይኽእል ፅቡቕ ንፉዕ ቢዝነስማን ክኸውን ይኽእል ምክንያቱ ሓደ ነገር ምጨበጥካ ድሕሪኡ ከዓ ዝኽፈት ማዓፁ ኣሎ ዝናቱ ከዓ ናይቲ ዝመፅእ ዓወታቱ ኣይፈልጥን እየ ግን ብዙሕ እንተደኣ ብጣዕሚ ዋይዝ ኮይኑ ብጣዕሚ ለባም እንተደኣ ኮይኑ ክዕወት ይኽእል እዩ ብሓፈሻ ግን እንታይ ክብል ደለየ እቲ ካልኣይ ናብዚ ዓዲ ምስ መፀ ስራሕ ይረኸበን 4 ወርሒ ግን ሞያ ዘለዎ ሰብ ደስ ሓዊ ፅቡቅ ገይሩ ገሊፁ ኣሎ ገሊኡ ናይ ሓደ መዓልቲ ኮርስ ናይ ክልተ መዓልቲ ኮርስ ናይ ሰሙን ኮርስ ወሲድካ ስራሕ ትረኽበሉ ዓዲ ኣብ ገዛኻ ኮፍ ኢልካ ግን ኣይትረክብን ኢኻ ካልኣይ ቤተክርስትያን ትኸይድ እንተደኣ ኮንካ መስጊድ ትኸይድ እንተደኣ ኮንካ ኣብ ዝኾነ ማሕበራት ትኸይድ እንተደኣ ኮንካ ስራሕ ናይ ምርካብ ክእለትካ ብጣዕሚ ዓቢ ምክንያቱ ሰብ بسب ስለዝኾነ ሰብ ክሕግዘካ እዩ ረዚማ ክገብረልካ እዩ ኣብቲ እሱ ዝሰርሓሉ ስራሕ ክሓተልካ እዩ ስለዚ ሰብ ብሰብ እዩ ኣብ ገዛ ኮፍ ኢልካ ስራሕ ክትረክብ ኣይትኽእልና ስለዚ ደይብ ሓወይ ዘቕሪብካዮ ዘለኻ ነቶም ኣብ ደገ ዘለዉ ኤርትራውያን ተስፋ ዘቑርፅ ነቶም መፂኦም ዘለዉ ኤርትራውያን ኣትዮም ዘለዉ ድማ ናይ ብሓቂ ኣብቲ ዘለዎም ድንግርግር ምባል ኣብቲ ዘለዎም ፀልማት ኣብቲ ዘለዎም ስራሕ ናይ ምርካብ ስእነት ሽግር ኢኻ ትውስኸሎም ዘለኻ እንታይ ክገብር መፀ ሱሳይድ ክገብሩ ኢኻ ትደፋፍኦም ዘለኻ ክጭነቑ ኢኻ ትገብሮም ዘለኻ ስለዚ ፕሊዝ ከምዚ ዓይነት ቪድዮታት ኣይትግበር ወዲቑን ዘሎ ሰብሲ ተተስኦ እምበር ብዛዕባ ሙዳቕ ኣይትነግሮን ኢኻ ኣብ ጭቃን ዘሎ ሰብ ኢልካ ዘርጊሕኻ ካብ ጭቃ ተውፅኦ እምበር ብዛዕባ ጭቃ ብዛዕባ ረግረግ ኣይትመሮን ኢኻ ፈልጦ ኣለዎ እሱ ስለዚ እቶም ኣብ ካናዳ መፂኦም ስራሕ ሲእኖም ዘለዉ ነቲ ዝተቐበሎም ቤተሰብ ፅዕነት ኮይኖም ዘለዉ ኣብ ስክፍታት ዘለዉ ኣብ ጭንቀት ዘለዉ ጭንቀቶም ኣኽሎም እሱ እሳቶም ባዕላቶም ኣለዎ ሕጂ ኢኻ መፂኻ ዓመት እንገለን ብዛዕባ ካናዳ ትፈልጦ ነገር ብጣዕሚ ውሑድ መጀመርያ ንስኻ ተምሃር ስራሕ ኣሰማቕሮ ፅቡቕ ክኾነልካ ይምነ ዓወት ክኾነልካ ይምነ ስለዚ ንስኻ ጥራይ መጀመርያ ፃዕረ ይዕወት እዩ እቲ ዝኸበደ ንካናዳ ክትመፅእ እምበር ካብ ካናዳ ንኤርትራ ካብ ካናዳ ንኣፍሪቃ ክትከይድ እቲ ዝቐለለ እዩ መንግስቲ ካናዳ ሲ በጃኻ በቃ ሰብ እንደለና ቁፅሪ ሰብ እንደለና ንበሩልና ዝበለ የለን ንሕና ፈቲና ኢና ንሕና ሲ ርኢናዮ ዘይንፈልጥ ሰላም ርኢናዮ ዘይንፈልጥ ዲሞክራሲ ኣብዚ ወላ ሓደ ካብ ቤተሰብና ሲ ካብ ቤተሰበይ ዝተዋግአ ንካናዳ ዝተዋግአ ሰብ የለን ዋጋ ዝኸፈለ ሰብ የለን ግን ዘይግነት ሂቦም መንበሪ ፍቓድ ሂቦም ክምረፅን ብቑዕ ገይሮም ኣለዉ እንተደኣ ብቕዓት ኣለኒ ንክምረፅ ስጋ ብሃገር ክመርሕ ይኽእል እዩ ስደተኛ እዩ ከምዚ ኣይብልኒ እንድሕር ደኣ ሓደ ሰብ ብቕዓት ሃልይዎ ክእለት ሃልይዎ ካናዳዊ ስጋ እንተኾነ ክመርፅን ክምረፅን ይኽእል
ورقتهم مسحزة ناي كندا زيجنت مسحزة تسألني رأيهم أبزي زلو ناي political parties مراحتي سدتنياتاتي بزحات سدتنياتات اللو زي انت أخبرك هذا اللي ديف حوي بجها زي كونس اللي هيبكا نتوم نبزع عدخم وتصوص دليو تسفايت أرصهم نتوم زموت لما تسوقهم أي تتسلمتهم نسخان بعلهم بقى مالت قرب أمرها خفتها بلومو عد تسوي خامس هذا اللخا عد عوتي خامس هذا اللخا أنت لا أسريحها تعوت له هاجر يا خامس هذا اللخا لذي نسخاون كتعوت يزدلك نسخاون أب عبد الرجال بتسيحها كريكا يدلي نسخاون كتعوت بقى كل نجر تصبق خونلكا يزدلي سلازي نتوم ناب كندا كتمصو بتسفا تتصبي زلهم كندا تصبق هاجر نعخم تصبق ندقهم تصبق دقهم تمهرلو نابرا هيوت دقهم تغيرلو نسخهم دما تماهركم ويسريحكم هيوتكم زلوطلو هاجري أمريكا كندا أوروبا أستراليا دقة تتعب عدنا نروحو زي كألنا ناطنت أبزي بسلام ولا حدا بوليس زقويكم زصادكم زي بلو هاجري نتوم نابزاتكم دلهم دما أملاخ سرح تسبق تدلي ونقر كبكم ما قدخ قبركم مستعى سوات كرخبكم صلوتي أملاخ زمانكم كل يبارخ تبارخ